بانك نجابا قدوس فقادو سلزخونلنا فتارينا أملاك قدوسان ناي بحر مسقانا يفصحيو نقولهم بس عادزي أبصبابا أبصقم أبشكر نزلو رهوا سلام كسانة عرفتي هابهم أبيت ما أسرت نزلو مصحرا يفترلهم بموت سقان استفلينا جنة من سمايات هاجر قدوسان يوارسهم أمري رح حزن نزلو دبسا قدوسان يدبسهم نقول لها هذا استوعل أمر هيبو موداتنا يسبق لنا سب كاباف እግዚአብሔር بزوز كل قالنبر سب بنجرات راي أينبرني منتزي كنسمعو كنصنعو كنبرلو خندحنلو منتي قدس بيت ክርስቲያን سريعاتو أبونا قداسي زنببلنا وانجيلاوي قدوس يوحنس أب الصحافو مراف 10 كاب حدق ساب 21 مسلا حياواي قواساي تتنابدن بأباقيع بأفدق جزيئاتو بخالقو زحكر نسو سراغن قحيلان كمزغونة بحق يبلكم اللهوي بتبع أفدق جزيئاتو قنا نسو قواسا باقيعي نعو تحلاو دقا يخفتلو تناباقيعون قالوا يسمعا نتناباقيعو خاا ببسمن سويعو يوفرني نتناباقيع مسوفرن دما كأكدميني خيد تناباقيع دمس يلالي أمو يسعبو دمس خالق زي فلتاسل زخونا نخالق كابو يقلبانبر أي سعبوون يوسوس زمسلازي مسللهم نساتهم قنا نتز تزاربهم أي استوعالون حياواي قواسا يوسوس تيوي شعو يوسوس كان بحدش بلوم دقا أباقيع أنا خمزغنكو بحق بلوكم اللهو تون قدمي زموسو خلاتهم سرقتن قوحلتن يوم تناباقيع قنا أي سمعو منين تتدقا أنا بايزاتو خدحن كأتون كوصن مقاسيون كركبي سراقي بجكا خسرقن كحردن كتفئن إلو أي مسنيو أنا قنا هيوت مسترفو خمسا كرغبا يزمسا أخوي تحياواي قواسا أنا تحياواي قواسا هيوتو بجابا قيعو يحلفا تبعال عسب قنا قواسا زي كونس تنابا قيعون زي تريتو تخلا خمس كلون ترائي نتنابا قيع حدي قواني هادم تتخلا دما نتنابا قيع يزارفن فحون يبلني بعال عسبي يمو يهادم قد تنابا قيعون يبلون حياواي قواسا أنا نباقعي فلتن تنباقعيون يفلتاني كم تأبون عايز فلتني أنا ونبوز يفلتين نفسي كأبجا تنباقع حلفاي كابز مقاسس زي كونا خالو تباقعون اللواني نعاتن دما خمساني قالي ونك سماعين حدا مقاس خونا إن قاسنون حدي أنا نفسي بجاخ حلفا مليسا ونكوس دايمو سلز أبو يفكرني بعلي بجاز حلفانبر كابايز وسداس يلبون بجاخ حلفا سلطان اللوني مليسا خوس داون سلطان اللوني نزت إزازي كابو يتقبل كوي بزعبا الزرباز دما أما أكل أيهود كان بحدش مفل لا يكوني شعو خاباتاتهم بزحات قانين حزوو يعبدالو انتا يلكم يخم تسمعوا وبالو كالوت قنا إذا زربا قانين زربا عودا يكونن قانين دوعين تعورات كخفتي كالو يبالو بود زامن نايزل عالم هيوت اللاتو بلغيتا ندك مزامرتو سلقالاتو كزابير استمسقنا يخون إذا سومنزي كمتي حاونا دياكون محارون زغلسو نولاوي بحال نولاوي مالت غواسا مالت يقال بقالو مالت إذن سلسة سنابتي بفولي بتخريستيان تذكرنا سبكت برهان نولاوي يبحالو زيوم سلسة سنابتي بفولي نذكرهم اتي
سبكات زبل حواري قدس باولوس نحناس اتي نأيهود عنقفات نأحزاب كعشنا زخونة زتسقل كريستوس نسبخ لنا إلو ማእከል ድሕነትና ጎይታናን መድሓኒናን ኢየሱስ ክርስቶስ ምስ ገለጸ ኣብ ዝሓለፈ ሰንበት ከዓ ብርሃን ኮለኩም ብብርሃን ተመላለሱ ሎሙ ከዓ ጉስነት ናይ እግዚአብሔር ሓልዮት ናይ እግዚአብሔር መጋቢነት ናይ እግዚአብሔር እንዝክረሉ እሞ ብኡ ዘኪርና ነቲ ዝመጽእ ዘሎ ዕለተ ልደት ብቑዓት ኮይንና ነቲ ልደት ብብቕዓት ከነብዕሎ ምእንቲ ቅድስት ቤተ ክርስቲያን ሰሪዓቶ ኢሉ كابتن زنببناين بارنريان قصري 4-5 اتناباقع مسوفرن دما كقدميان يخيد اتناباقعون دمص يلليامو يسعبو دمص خالق زي فلتا سلازخونا نخالق كابو يقلبانبر اي سعبو انين سلقالاتو እግዚአብሔር ዝተመስገነ ይሁን ካብዚ ዘንበብናዮ ንባብ ሕያዋይ ጓሳ ተኽላ ዓሰባ ድምጽ ጓሳ ሰሚዕን ዝስዕብኦ ካብ ተኽላ ዝገልባ ድምጽ ጓሳ ገዲፈን ድምጽ ተኽላ ዝሰምዓ ነቲ ሕያዋይ ጓሳ ተሓሲመን ነቲ ተኽላ ዝስዕብኦ መጨረሻ ከዓ ዓስበ ሓለቓ ጓሶት ዝጽበዩ ጓሶት ዝብል ኣብዘን ውሑዳት ደቃይቕ ግን ዝተባረኻ ግዜ ከም ፍቓድ እግዚአብሔር ክንርኢና ሕያዋይ ጓሳ ኣነ እየ ቅድሚ ልደተ ክርስቶስ ቅድሚ 700 ዓመት ኣቢሉ ይኸውን ኢሳያስ ወዲ አሞጽ ካብ ዝተነበዮ እንሆ እግዚአብሔር አምላኽ በኃይል ይመጽእ ብቕልጽሙ ድማ ይገዝእ እንሆ ዓስቡ ምስኡሎ ካሕሱኡ ከዓ ቅድሚ ይኸይድ ነመጓሲኡ ከም ጓሳ ኸውፍር ንዕያውቱ ኣብ ቅልጽሙ ክእክበን ኣብ ሕቑፉኡ ድማ ክስከሞም ነተን ዘጥብዋ ድማ ብህድኣት ክመርሐን እዩ ስለቃላቱ እግዚአብሔር ዝተመስገነ ይሁን ኣብ ብዙሕ ግዜ ጓሳ ዕየት ተሰኪሙ ኣባጊዕ ኣብ እግሩ ኮይነን ስእሊ መዘከር ንርኢ ኢና ካብዚ ጥቕሲ እዚ ዝተወስደ እዩ ንመጓሲኡ ከም ጓሳ ኸወፍር ንዕያውቱ ኣብ ቅልጽሙ ክእክብ ኣብ ሕቑፉ ድማ ክስከሞም ነተን ዘጥብዋ ድማ ብህድኣት ክመርሐን እዩ ስለቃላቱ እግዚአብሔር ዝተመስገነ ይሁን ኣብዚ ናይ ሎሚ ወንጌል እምበኣር ቀቅድሚአን ይኸይድ ጽሩይ ማይ የስትየን ኣብ ልሙዕ ሻኻ የውዕለን ኣባይ እንተመጸ ከዓ በጃተን ኣባጊዑ ህይወቱ የሕልፍ እዚ እቲ ናይ ባህሪ ሕያዋይ ጓሳ እዩ ኣብቲ ሕያዋይ ጓሳ ዘሎ ከዓ ተኽላ ኣሎ እዩ እዚ ጎይታናን መድሓኒናን ኢየሱስ ክርስቶስ ካብቶም ክዳን ኣባጊዕ ተኸዲኖም ዝመጹ ተኻሉ ተጠንቀቑን ተሓለውን ኢሉ ከቢድ መጠንቀቕታ ሂቡ ኣሎ ኣብቲ ሕያዋይ ጓሳ ዘለዎ ኣባጊዕ ኣለዎ ኣብቲ ባጊዕ ዘለዎ ከዓ ተኻሉ ኣለዉ ተኽላን በጊዕን ከዓ ብዙሕ ምምስሳል ኣለዎ እዩ እግዚአብሔር ማእኸላይ ባህሪ ሰብ ትዝተዋህበና ባህሪ ሰብ ብጾም ብጸጋ እንዳዓበና ምስከና ካብ ባህሪ ሰብ ናብ ባህሪ መልአኽ ካብ ባህሪ መልአኽ ናብ ባህሪ ኣምላኽ ንሰጋገረሉ ጸጋ ይህብና እዩ ናብኡ ክንድይብ እንድሕር ዘይክኢልና ግን ካብ ባህሪ ሰብ ናብ ባህሪ እንስሳ ካብ ባህሪ እንስሳ ናብ ባህሪ ኣራዊት ዝወርድ ሰብ ካብዚ ከም ዝሰውረና እዩ ነብሱ ጎድእ ንኻልኦት ሰባት ጎድእ ንኣምላኹ ከዓ የሕዝን እዩ ስለዚ ጎይታናን መድሓኒናን ኢየሱስ ክርስቶስ እቲ ናብ ደንበ ኣባጊዕ በኣፍ ደገ ዘይኣቱ ብኻልእ ወገን ዝሓኩር ኩሉ ሰራቕን ጉሒላን እዩ ካብ ሕጊ እግዚአብሔር ወጻኢ ካብ መገዲ እግዚአብሔር ወጻኢ ካብ ስርዓት ቤተክርስቲያን ወጻኢ ኩሉ ዝኽየድ እንታይ ኢሉ እዚ ጎሕሉት እዩ ኢሉ ስለዚ ትዕላምኡ ክገልጽ ከሉ ከዓኒ ሰራቂ በጀካ ክሰርቕን ክሓርድን ከጥፍእን ኢሉ ኣይመጽን እዩ ኣነ ገና ህይወት ምስተረፉ ክረኽባ እየ ዝመጻኹ እዩ ስለዚ ነዞም ጎይታናን መድሓኒናን ኢየሱስ ክርስቶስ ኣብዚ ወንጌል ዝተጠቒሱ ዘሎ ብግቡእ ምፍላጦም ብጣዕሚ ኣገዳሲ እዩ ማለት ነታራ ሰባት ዘይኮኑ ከዓ ንክንደይ ዓበይቲ ሰባት ኢሉ ኣብዛ ጥቕሲ እዚኣ ነንብባ ኣብ ቀዳማይ ነገሥት ምዕራፍ 13 ቁጽሪ 18
ኣነውን ከማኻ ነቢየ መልኣኽ ድማ እንጀራ ክበልዕ ማይ ክሰቲ ምሳኻ ናብ ቤትካ ምለስቶ ኢሉ ብቓል እግዚኣብሔር ተዛሪቡ ንበሎ ኢሉ ግን እንታይ ኢሉ ግን ከሓስይዎ ኢሉ እዚ ታራ ሰብ ኣይኮነን ዓቢ ናይ ኣምላኽ ሰብ እግዚኣብሔር ናብ ዮርብዓም ወዲ ናባጥ ልኢኽዎ ብዙሕ ተኣምራት ገይሩ ዮርብዓም ወዲ ናባጥ ሓዝዎ ኢሉ ኢዱ ምስ ዘርግሐ ኢዱ ምስ ነቐጸ ጸልዩ ዝነቐጸ ኢድ ዘሕወየ እዩ እግዚአብሔር ግን ንጹር ዝኾነ መልእኽቲ ሂብዎ ነይሩ በቲ ዝኸድካዮ መገዲ ከይትምለስ ኣብቲ ዝኸድካዮ ቦታ እንጀራ ከይትበልዕ ኣብቲ ዝኸድካዮ ቦታ ማይ ከይትሰቲ ዮርብዓም ወዲ ናባጥ እዚ ሕቶ ዝምስሓተቶ እግዚአብሔር ከምዚ ኢልኒዩ ኣይከውኒ እዚ ሓሳብ ነቢ ግን ደቁ ከምኡ ክግበር ከለኡ ስለ ዝነበሩ ምስ ነገርዎ ኣብ መገዲ ጸኒሑ ኣነ ከማኻ ነቢየ እግዚአብሔር ኣብ ገዛኻ ምጺኻ ኣብ ለዓዮ ኣስትዮ ኢሉኒ ምስ በሎ ኣይ እሞን እግዚአብሔር ክሓትት ኣምላኸይ ክልተ ግዜ ኣይዛረብን ኢሉ ክምልሰሉ ዝግብኦ ነቢ እንትኾንካ እግዚአብሔር ከምኡ እንተይልካ ኣነ ከዓ ምሳኻ ይኸይድ ኢሉ ስለዚ ካብቲ ገዛ ወፂኡ ክበገስ ከሎ ኣነ ኣንበሳ መፂ ሽዑ መዓልቲ ቀቲልዎ ካብዚ ከም ዝሰውረና ኢሉ ስለዚ እቲ ብኣፍ ደገ ዘይኣቱ ዘበለ ኩሉ ጉሒላ ሰራቂ ይኽብል ከሎ ንዓና ንታራ ሰባት ጥራይ ዘይኮነስ ነቶም ፍጹማት ነቶም ጸጋ ዘለዎም ሰባት እውን ዝፈታተን እዚ ማለት ከዓ ከንፈርሕ ዘይኮነስ ኣዝና ጥንቁቃት ክንከውን ስለዚ ምስ ዘበና ምስ ግዜና ዝኸይድ እንታይ ኢሉ ኣብ ወንጌል ማቴዎስ ምዕራፍ 24 ቁጽር 24 ናይ ሓሶት መሲሓትን ናይ ሓሶት ነቢያትን ክመጽኦም እሞ እንተ ተኻእሎምሲ ነቶም ሕሩያት እኳ ከስሕቱ ዓበይቲ ትእምርትን ተኣምራትን ክግበር እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ትዝግበር ሓይሊ ተኣምራት ብናይ መን ሓይሊ ይግበር ምስተውዓል ከዓ ናህና ግደ እዩ ስለዚ ተኽላ እንታይ ዝገብር እዩ ዲያብሎስ ትመጻርርትኹም ዝውሕጦ ደሊኹም ዝጓዝማ አንበሳ ይዘውር ኣሎ እሞ ተጠንቀቑ ንቑሑ ከዓ ኢሉ እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም ብእምነት ጸኒዕኹም ተቃወምዎ ዓብ ተስፋ ድሕሪ ዝጥቕስ ዘሎ እቲ ናብ ናይ ዘለዓለም ክብሩ ዝጸዋዓኩም ኣምላኽ ኩሉ ጸጋ ከዓ ቁርብ ግዜ ሓሳረ መከራ ምስ ጸገብኩም ንሱ ክፈጽመኩም ክርስትያኩም ልዕል ከብለኩም እዩ እቲ ሳልሳይ ንሪኦ ዓሰባ እዩ ዓሰባ በጀካ እተን ኣብ ወርሒ ምስ ኣኸለት ዝኽፈሎ ዋጋ እምበር ብዛዕባ ጥዕና ባጊዕ ብዛዕባ ህይወት ባጊዕ ብዛዕባ ምፍራይ ባጊዕ ዘገድሶ ኣይኮነኒ ስለዚ ጎይታናን መድሓኒናን ኢየሱስ ክርስቶስ ክርዳኣና ምእንቲ ኣብ ቤት ኣምላኽ በጀካ ስልጣኖም ኣብ ቤት ኣምላኽ በጀካ ክብሮም ኣብ ቤት ኣምላኽ በጀካ ዓስቦም ካልእ ብዛዕባ ሃለዋት ኣባጊዕ ብዛዕባ ሃለዋት ምእመናን ዘይፈልጡ ብዙሓት ስለ ዘለዎም ንዖም ከዓ ኸነደልዮም ምእንቲ ጎይታናን መድሓኒናን ኢየሱስ ክርስቶስ ዓሰባ ብዛዕባ ተናዓብተን ኣባጊዕ ግዲ የብሉን ኣብ ዝጠፍኣ ጥፍኣ ኣብ ዝወዓላ ይዓላ ኣብ ዝኸደ ይኸይዳ እቲ ዝኸፍአ ከዓ ኣራዊት ክመጽእ ከሎ ተኽላ ክመጽእ ከሎ ምስ ረኣየ ነተን ኣባጊዕ ነቲ ተኽላ ገዲፍዎን እዩ ዝሃድም ኢሉ ምክንያቱ ዓሰባ ስለ ዝኾነ እዩ እቲ በዓል ዓስቢ ገና ጓሳ ዘይኮነስ እተን ኣባጊዕ እውን ዘይጥሪቱ ተኽላ ክመጽእ እንተረኣየ ነተን ኣባጊዕ ሓዲግዎን ይሃድም እቲ ተኽላ ድማ ነተን ኣባጊዕ ይዛረፈን ፋሕ እውን የብለን በዓል ዓስቢ እሞ ይሃድም ግደተን ኣባጊዕ የብሉን ኢሉ እግዚአብሔር ዘስተውዕሎ እምሮ ይሃበና ራብዓይ ነጥቢ ድምፂ ጓሳ ሰሚዐን ዝስዕብኦ ካብ ተኽላ ከዓ ዝገልባ እዩ እተን ኣርእስትና ናይ ሎሚ እዚኣተን የንተን ቃላት ድምፂ ናይቲ ጓሳ ምልላይ ድምፂ ናይቲ ተኽላ ከዓ ምልላይ ምክንያቱ ኣቦና ኣዳምን ኣዴና ሔዋንን ኣብዚኦም ተጸጊሞም እቲ ድምፂ ናይ እግዚአብሔር ብድምፂ ናይ ዲያብሎስ ምስ ተተክአ እዚ ሕጂ ክንሪኦ ፀናሕና ዓቢ ካብ ይሁዳ ዝመፀ ነቢ እቲ እግዚአብሔር ዝበሎ ትእዛዝ ብኻልእ ነቢ ሓሶት ምስ ተለወጠ ናብዚ ሽግር ዝኣቲ ስለዚ ድምፂ ናይቲ ተኽላን ድምፂ ናይቲ ሕያዋይ ጓሳን ምልላይ ናህና
دئي مثل لنايو كابتي دمس نايت تخلا مهدام ناتي حياواي قواسها أسأسرو مسعبي سلازي كل جزء دمس نايت تخلا دمس ناي ديابلوس أنصار قال أملاخ تقدسون تيلو تخالي جن كاليو مالتيو سابير زستوعل أمره هبنا نعو تحلاو دقاي خفتلو اتناباقعون قالو يسمعا اتناباقع خابب بسمن صويعو يوفرن نتناباقع مسوفرن دما قدمياني خير تناباقعون دمص يلليامو يسعبو اتحياواي غواسا قدم باقعو يخيد اب حق دويلو اب حق سعبوني يبل اب تحتنا خوينو بتحتنا سعبوني يبل اب فقر خوينو بفقر سعبوني يبل قويتانا مرحينا نيس كريستوس كان السي يغيرو تحتنا خمهروم مسدلين دك مزامرتو تحتنا غورو لزي كونه بقال مهيرومسي ناي غليانت عتاق تعاتيقو اب تحتيوم تدفيو يأغار دك مزامرتو حاسيبو يو بدحريو تحتنا مهيروم سلازي تحياواي غواسا اتحياواي غلغالي اتحياواي مرحي ققد مباغعي خي نات حزب خغبرو زدليو أقدمو نسي ينبرو نسي يقبرلمو اتي حزب نوع ريو عسعسرو يسعبلو نابو يبقى عنا እግዚአብሔር اتي خالاي ناتي حياواي غواسا تحسمن دمص تخلا سميعن دد حدت تخلا زسعبائن قال املاح يقوم يلو ناتو እግዚአብሔር صومو صليو تنسحو تفاقرو قربو سجدو كبلنا هلو نعون دا زيجرنا بخال مجدي أبتي نايت تخلا مجدي ينازل لنا مال نزي خنا نستوعل دليل شعو أيهود أخبب ومو كسع معازي خال حتى بلنا نسخة كريستوس انتوهنكا أجهيد كان جرنا بالويل يسوس ملا سلم نجيركم أي آمنكمن إذا بالسماء بويز قبر زلخو قبرتات يمسكر الليل نسخاتكم قنا خم تزبلكم كابتنا باقعي سلازيكمكم أي تأمنن يقومي زابير زستوعل أمره هبنا أزوم سبات زياتهم سلطانهم معارقهم سروحهم أبتبيت أملاخ ليتن معالتن زقلقلو ناي آمنت بلوساتي لهم نفسهم زحاسبيهم ويتانان مدحنان يس كريستوس جن نسخاتكم كابتنا باقعي أيكمكمن نسخاتكم دك امنت ايكونكمن نسخاتكم دك ابراهام ايكونكمن كبلون كله نحنا دك ابراهام ينايلوم يكاتعو نيروم ابراهام ابوهم كمز تغبروا زلهم ايغبرن دك ابراهام تتخونو ግብረ አብርሃም ገበርኩም ንስኻትኩም ገና ደቅቦኹም ደቂ ትዲያብሎሲኹም ብሎም እግዚአብሔር ይቅረ ይበለልና። ስለዚ ድምፂ አምላኽ እንድሕር ዘይሰሚዕኻ ድምፂ ካሊእ ኢኻ ትሰምዕ ኢሉ ኣብዚ ዓቢ ናይ ሓጎስ ናይ ልደት ግዜ ኣብ ክንድት ናይ ብስራት መድሓኒ ተወሊድልኩም ንኩሉ ዓለም ዝኸውን ሓጎስ ብመላእኽቲ ኣብ ዝብሰረሉ ዝነበረ እንሆ ንጉስ ሄሮድስ ሰሚዑ ሰንበደ ኩላ ኢየሩሳሌም እውን ሰንበደት ይብል። ኣብቲ ጎይዳ ዝተወልደሉ መዓልቲ ሄሮድስን ኢየሩሳሌምን ኣብ ነውፅው ዒሎም። ምክንያቱ ትሕሽኽታ ናይ ዲያብሎስ ንጉስ ተወለዳሎ ስለ ዝተባህለ ንጉስ ተኮይኑ ንጉስ ከይቀተላ ይነግስን እዩ ዝብል ሰይጣን ይዕገርግሮ ስለ ዝነበረ እዩ። እግዚአብሔር ምስተውዓለ ሃበልና። እታ ናይ መወዳእታ ነጥቢ እምበኣርሲ ነቶም ኣብ ማእኸልኩም ዘለው ሽማግለታት ኣነ መሻማግልቶም ብስቃይ ክርስቶስ ድማ መስካሪ ኣብቲ ድሓር ክግለጽ ዘለዎ ክብሩን ተማቓሊ እሞ እምዕዶም ኣለኹ ኢሉ ነቲ ምሳኻትኩም ዘሎ መጓሰ ኣምላኽ ጓሲይዎ ብፍታው ከም ፈቓድ ኣምላኽ እምበር ብግዲ ኣይኹን ብታሕጓስ እምበር ምእንቲ ኸንቲ ረብሓውን ኣይኹን ነቲ መጓሰ ረኣያና ኾንኩም እምበር ኣብተን ማሕበራት ጎይቶት ኣይትኹኑ እቲ ሓለቓ ጓሶት ምስ ተገልጸ ኸዓ ዘይጽምሉ ኣኽሊል ክትቅበሉ ኢኹም ስለ ቃላቱ እግዚአብሔር ዝተመስገነ ይኹን። እዚ ነቶም መራሕቲ ዝተዋህበ ክኸውን ከሎ ኩሉ ግዜ ኣገልግሎትና ነቲ ሓለቓ ጓሶት ክግለጽ ከሎ እንረኽቦ ሰማያዊ ክብሪ እንረኽቦ ዘለዓለማዊ ህይወት እንረኽቦ ዘለዓለማዊ መንግስቲ እናጠመትና ከነገልግል ከም ምእመናን ከም ኣመንቲ ከዓ ድምፂ ትጓሳን ድምፂ ትተኽላን ኣለሊና ነቲ
ተኽላ እምቢ ክንብሎ ነቲ ሕያዋይ ጓሳኻ ኣሰኣሰሩ ክንስዕብ እዩ እግዚኣብሔር ዘዘክረና ዘሎ እሞ ስለ ቃላቱ እግዚኣብሔር ዝተመስገነ ይኹን ብቃል ኣምላኽ ንርአዮ እንታይ እዩ ተኽላ እንታይ እዩ ጓሳ እንታይ እዩ ድምፂ ተኽላ እንታይ እዩ ድምፂ እግዚኣብሔር ሰሚዕና ኣብ መወዳእታ ናይታ መልእኽትና ኣነ ምስመን ኣለኹ ምዘን ኣባጊዕ ናይ ጎይታ ድየ ዘለኹ ወይስ ምስቶም ኣባጊዐይ ኣይኮምኩምን ዝበሎም ጎይታ ባዕልሃና መርሚርና ነቲ ሒዝ ጽቡቕ ነገር እንዳሓዝና ነቲ ዝተረፈ እናመላእና ነብስኻ ባዕልኻ ክትሪኣ ከለኻ ጽቡቕ ነገር እዩ ሰባት ከም ዝኽብሉኻ ከለዉ የኾሪ እዩ ባዕልሃና ክንሪኣ ከለና ነብስና ግን ኣነ ቦታና ኣበይ ኣሎ ምዘን ሕያዋይ ኣባጊዕ ጎይታ ዝሰምዓ ድምፁ ዝሰምዓ ድምፂ ተኽላ ኣለልየን ዝገልባ ዝስዕብኦ ምስአን ድየ ዘለኹስ ወይ ምስቲ ካልእ ኢልና ነብስና ርኢና ነቲ ጽቡቕ ኣጽኒዕና ክንሕዞ ነቲ ዝተረፈና ከዓ ክንምልኦ ይጽበየና ዘሎ እሞ ሰሚዕና ክንገብር ገርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና ስለ ቃላቱ እግዚኣብሔር ዝተመስገነ ይኹን ጸጋ ጎይታናን መድሓኒትናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚኣብሔር ዝተመስገነ ይኹን